ኣልሓምዱሊላህ ወሰለላሁ ወሰለመ ዓላ ነቢይና ሙሓመድ። ካብተን ሕቶታት ተሓቲታ ዘላ በኻኽ ድወስድዎ መድሃኒት ማለት ኣዝማ ደለዎም ሰባት ትንፋስ ስለ ድሓጽሮም እሞ ንሱ ኣብ ረመዳን ክትጥቀም ከለኻስ የፍጥር ድዩ ዝብል ሕቶ ኣሎ። ጠብዓን ዑለማ እንታይ ይብሉ? እዚ በኻኽ እዚ ኣብ ረመዳን ክትጥቀም ከለኻ እዚ ናይ ኣዝማ ድበዝሑ ዑለማ ኣየፍጥርን ይብሉ። ምኽንያቱ ኢሎም ንሱ ዝተጸቐጠ ንፋስ እዩ ዘሎ ኣብኣ መሊኣ ደላ። ከተእትዎ እንከለኻ ወይ ክትነፍሖ እንከለኻ ኣብ ኣፍካ ድማ ናብቲ ናይ ትንፋስ ናብኡ ዝሓልፍ እዩ። ነቲ ጸቢቡ ዝነበረ ናይ ትንፋስካ ንዑ ዘግፍሕ እዩ። ኢዘን ዝብላዕ ኣይኮነን፣ ከምኡ እውን ድስተይ ነገር ኣይኮነን። እንታይ ደኣ ናብቲ ናይ መተንፈሲ ኣትዩ ንፋስ ደስፍሓልካ ወይ ዝህበካ ስለ ዝኾነ እዚ መድሃኒት እዚ ኣየፍጥርን እዩ ይብሉ። ወላሁ ኣዕለም ወሰለላሁ ወሰለመ ዓላ ነቢይና ሙሓመድ። ኣልሓምዱሊላህ ወሰለላሁ ወሰለመ ዓላ ነቢይና ሙሓመድ። ካብተን ሕቶታት ተሓቲታ ዘላ ዘካት ናይ ዘሃብ ናይ ወርቂ ምቕዳር ናቱ ዓቐኑ ክንደይ ምስ በጽሐ እዩ ዘካት ዝወጅቦ፣ ክንደይ ኢኸ ትድወጽእ ንዝብል፣ ዘካት ናይ ዘሃብ እንታይ ይብሉ? 20 ዲናር ክበጽሕ ኣለዎ። 20 ዲናር ብናይ ቀደም ማለት እዩ። 20 ዲናር ድማኒ ተቕዲር ክገብሩሉ ከለዉ 85 ግራምን፣ 85 ግራም እንተ ደኣ በጺሑ፣ ሓደ ሰብ ክንድኡ ዝኣክል ካብኡ ንላዕሊ እንተ ደኣ ይውንን ኣሎ እንተ ደኣ ኮይኑ፣ እሞ ድማኒ ዓመት ዝተቐመጠ ካልኣይ ሸርጢ ማለት እዩ፣ ሓለ ዓለይሂ ልሓውል፣ ከምኡ ድማኒ 85 ግራም እንተ ደኣ በጺሑ ኮይኑ፣ እዚ ወጀበ ዓለይሂ ኣዘካት፣ ዋጅብ ይኸውን ዘካት ከተውጽኣሉ። ክንደይ እዩ ኸ ዘካት ዋጅቡ እንተ ደኣ ኢልና፣ ሩብዑል ዕሹር እዩ። 2.25% ማለት እዩ። ነቲ ወርቂ ብምሉኡ ዘለካ ናብ 10 ይምቀል እሞኒ፣ ነታ ዓስረይቲ ድማኒ ርብዓ፣ ሩብዑል ዕሹር፣ ካብ 100 2 ቅርሽን 2.5 ማለት እዩ። እቲ ወርቂ ይትመን ብገንዘብ፣ እንተ ደኣ 100,000 ደምጽእ ኮይኑ ወይ 10,000 ደምጽእ እንተ ደኣ ኮይኑ፣ እቲ 85 ግራም፣ ካብኡ ሩብዑል ዕሹር፣ ካብ 100 ቅርሺ 2 ቅርሽን ፈረቓን፣ ካብ 1,000 ቅርሺ 25 እናሓሰብካ ተውጽኣሉ። ወላሁ ኣዕለም ወሰለላሁ ወሰለመ ዓላ ነቢይና ሙሓመድ። ኣልሓምዱሊላህ ወሰለላሁ ወሰለመ ዓላ ነቢይና ሙሓመድ። ካብተን ሕቶታት ተሓቲታ ዘላ፣ ኣብ ሰላት እንተ ደኣ ናይ ጀማዓ መጺኤ እሞ ድማኒ ኣብ ተሻሁዱል ኣኺር እንተ ደኣ ጸኒሖምኒ፣ ናይ መጨረሻ ተሻሁድ ይቐርኡ እንተ ደኣ ኣለዉ ኮይኖም፣ ተጸብየ ምስ ካሊእ ጀማዓ ክሰግድ ዶ ይሕሸኒ፣ ወላ ምስዛ ጀማዓ እዚኣ ጀሚሮም ዘለዉ ዝውድኡ ዘለዉ ምስኣቶም ክኣቱ ዝብል ሕቶ ኣሎ። ጠብዓን እንታይ እዮም ድብሉ ዝበዝሑ ዑለማ፣ የድኹል መዓሁም፣ ምስኦም እተው ኢኻ። ኣብ ተሻሁድ ኣለዉ፣ ቀብለ ሰላም፣ ሰላመት ኣይመለሱን ኣለዉ፣ ምስኣቶም ክትጅምር ንዓኻ እቲ ዝበለጸ ይብሉ። ምኽንያቱ ነቢ ዓለይሂ ሰላቱ ወሰላም እንታይ ኢሎም? ኢዛ ኣተይቱም ሰላት ፈዓለይኩም ሰኪና ወልወቃር፣ ናብ መስጊድ ናብ ሰላት ክትመጹ እንከለኹም ህድእ ኢልኩም ቅስን ኢልኩም ምጹ፣ ፈማ ኣድረክቱም ፈሰሉ ወማ ፋተኩም ፈኣቲሙ ኢሎም። እታ ዘርከብኩማ ስገዱ፣ ዝሓለፈኩም ድማኒ መልእዎ ዝብል ኣሎ። ኢዘን ፈማ ኣድረክቱም ፈሰሉ ካብ በሉ ነቢ ዓለይሂ ሰላቱ ወሰላም፣ እታ ኣርኪብኩማ ዘለኹም ስገዱ ካብ በሉ ንኹሉ እዩ። ወላ ብረክዓት ኣልኣኺራ ይኹኑ፣ ወላ ብተሻሁድ ይኹኑ፣ ምስኦም ክትኣትው እዩ ዘለካ። ወሊዛሊክ ጅምሁር ኣህል ልዕልም ጠብዓን እንታይ ይብሉ? ወላ ውሕድቲ ትኹን ካብ ናይ ሰላት ምስ ሰላት ልጀማዓ እንተ ደኣ ኣርኪቡ፣ ሰላት ልጀማዓ ሰጊዱ እዩ ዝበሃል ይብሉ ማለት እዮም። ቅድሚ ኢማም ሰላሙ ዓለይኩም ከይበለ እንከሎ እንተ ደኣ ተክቢረት ልእሕራም እንተ ደኣ ገይሩ፣ እዚ ሰብ እዚ ወላ ኮፍ ተዘይበለ፣ ጌና ኣላሁ ኣክበር ምስ በለ ሰላሙ ዓለይኩም እንተ ደኣ ኢሎም፣ ሰላት ልጀማዓ ኣርኪቡ እዩ ዝበሃል። ወሊዛሊክ እቲ ሓዲስ፣ ወኢዛ ኣታ ኣሓዱኩም ሰላት ወልኢማም ዓላ ሓሊን ፈልየስናዕ ከማ የስናዕ ኣልኢማም ዝብል እውን ኣብ ሪዋየት ትርሚዚ ኣሎ። እንተ ደኣ ሓደ ሰብ ናብ መስጊድ መጺኡ፣ ከምታ ኢማም ኣርኪብዎ ዘሎ ምስኡ ይእተው። ብርኩዕ ተርኪብካዮ ብርኩዕ፣ ኣብ ስጁድ ተርኪብካዮ ኣብ ስጁድ፣ ጠጠው ክትብል የብልካን ማለት እዩ። ፈልየስናዕ ከማ የስናዕ ኣልኢማም ኢሎም። ከምኡ እውን ኣብ ሪዋየት ኣልቡኻሪ ደላ፣ ወማ ኣድረክቱም ፈሰሉ ወማ ፋተኩም ፈኣቲሙ፣ እታ ዘርከብኩማ ስገዱ፣ እታ ዝሓለፈትኩም ድማኒ መልእዋ ስለ ዝበሉ፣ ምስኣቶም ምስቶም ጀማዓ ቀዳመይቲ ወላ ሰላመት ተደኣ ደይመሊሶም ምስኣቶም ክትኣትው እቲ ዝበለጸ እዩ። ወላሁ ኣዕለም ወሰለላሁ ወሰለመ ዓላ ነቢይና ሙሓመድ። ኣልሓምዱሊላህ ወሰለላሁ ወሰለመ ዓላ ነቢይና ሙሓመድ። ካብተን ሕቶታት ተሓቲታ ዘላ፣ ሓንቲ ጓል ኣንስተይቲ ድሕሪ ፈጅሪ እንተ ደኣ ካብ ሓይድ ናታ ጸርያ፣ ሕኩም ናታ እንታይ እዩ ዝብል ኣሎ። ጠብዓን ዩሽተረጥ ሊውጁብ ሶም ወሰላት፣ ክትጸውም እንተ ደኣ ኮይና ጓል ኣንስተይቲ፣ ከምኡ ድማ ክትሰግድ እንተ ደኣ ኮይና፣ ካብ ናይ ሓይድ ደም፣ ከምኡ ድማ ካብ ናይ ኒፋስ ድሕሪ ሕርሲ ዘሎ ደም፣ ካብ ክልቲኡ ክትጸፍፍ ኣለዋ ማለት እዩ። እዚ ጠብዓን ብልኢጅማዕ ኣህሊል ዕልም። ከምኡ እውን ሓራም እዩ ክትሰግድ ይኹን ክትጸውም ይኹን ኣብ ሓይድ እንከላ፣ ከምኡ ድማ ደም ናይ ኒፋስ እንከለዋ እቲ ስያም ሰሒሕ ኣይከውንን እዩ። ኢዘን ድሕሪ ፈጅሪ እንተ ደኣ ተጣሂራ፣ ካብ ኒፋስ ይኹን ካብ ሓይድ ይኹን፣ እዛ መዓልቲ እዚኣ ክትቀድያ እያ። ሰላታ ግን ክትጅምር እያ። ናዓም። ላኪን ኣህለል ዕልም እንታይ ይብሉ? እዛ መዓልቲ እዚኣ ድሕሪ ፈጅሪስ ጸርያ ኣላ፣ ስያም ናታ ክትቀድዮ እያ። ላኪን ምስቶም ጸወምቲ ኸኒ ኢምሳክ ትገብር ዶ ንዝብል ክልተ ርእይቶ ናይ ዑለማ እዩ ደሎ። ጠብዓን መዝሃብ ኣልማሊክያ ወሻፍዕያ ወሪዋያ ዓን ኢማም ኣሕመድ እንታይ እዮም ድብሉ? ላ የልዘሙሃ፣ ክትጸውም የብላን፣ ክትበልዕ ኣለዋ ማዳም ድሕሪ ፈጅሪ ኮይኑ ይብሉ። ዕንደል ኣሕናፍ ከምኡ እውን ገለ ካብ ሓናቢላ እውን እንታይ ይብሉ? እዛ መዓልቲ እዚኣ ንክብረት ናይ ረመዳን እውን እንታይ ክትገብር ኣለዋ? ኢምሳክ ክትገብር ኣለዋ ይብሉ ማለት እዮም። ብማዕና ኢምሳክ ካብ ብልዒ ክትቁጠብ ኣለዋ ማለት እዩ። ናዓም፣ ላኪን እዛ መዓልቲ እዚኣ ክትቀድያ ምዃና ኩላቶም ዑለማ ይሰማምዑሉ እዮም። ኢዘን ባዕድ ሰላት ልፈጅር እንተ ደኣ ተጣሂራ እዛ መዓልቲ እዚኣ ቀዳ ኣለዋ። ወላሁ ኣዕለም ወሰለላሁ ወሰለም ዓላ ነቢይና ሙሓመድ።